ሃይ ኣዜብ እየ። ሕጂ ከዓ ብሜዲቴሽን ክዛረብ ደልየ ኣለኹ። ሜዲቴሽን ብዙሕ ሰብ ከምዚ ኣብ ጸልማት ኮፍ ኢልካ ዓይንኻ ተዓሚትካ ኮፍ ምባል ገለ ዝመስሎ ግን ኣይኮነን። እዚኣ ኩሉ ሰብ ክፈልጣ ዘለዎ። ሜዲቴሽን እንታይ ይህበካ? ብዙሕ እዩ። ግን ኣነ መብዛሕትኡ ሰብ ክፈልጥ ይደልዮ እንታይ ሜዲቴሽንን ንምንታይ ይጥቀመሉን። ሕጂ ንኣብነት ኣነ ሜዲቴሽን ንምንታይ ይጥቀመሉ? ከሐጉሰኒ፣ ነብሰይ ኣጽርይ ከብለለይ። ሕጂ ኣብቲ ቀንዲ ነገራት ኣነ ክዛረበለን ደልየ ዘለኹ እንታይ እዩ ሜዲቴሽን? ሜዲቴሽን ትንፋስ ኣእቲኻ ምውጻእ። ግን መጀመርታ ቆልዓ ውልድ ክብል ከሎ ትንፋስ እዩ ዝወስድ። ያ፣ ምስ ተንፈሰ ይበኪ። ያ፣ በኺ ትንፋስ ተንፊስ ተባሂሉ ወይ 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 ቆልዓ ሽኮሪና ሰብ ኩሉ ይሕጎስ ማለት እዩ። ኦኬ፣ ክመውት ከሎ ከዓ እታ ትንፋስ እያ ካብ ቦዲ ትወፅእ ኣይኮነን ድዩ? ኦኬ፣ ሽዑ መይቱ ተባሂሉ ከዓኒ ከከም ናይ ዓዱ ሰብ ይገብር ማለት እዩ። ሕጂ እታ ትንፋስ ከነስተውዕል ዘለና፣ ክውለድ ከሎ ተሰኺዓ ኣላ፣ ክመውት ከሎ ወፂኣ ኣላ። ሕጂ እታ ትንፋስ ከም ፈትሊ፣ ለሰይ ፈትሊ፣ ከምዚ ፈትሊ ትኣቱ ትወፅእ። ንፋስ ጥራሕ ኣይኮነን፣ ዋላ ኦክስጅን፣ እንታይ እዩ፣ ካርቦ ዋሬቨር ምውፃእ ጥራሕ ዘይኮነ፣ እዚ ላይፍ ናይ ሞትን ናይ ሕየትን ይብሉ፣ ናይ ሞትን ናይ ሕየትን እዩ። ሓደ እንታይ እዩ፣ ሓደ፣ ሆልድ ኦን፣ ሓደ ኮይኑ ክልተ ኾኑ፣ ዳሕራይ ከዓ ክልተ ኾኑ ገለ ኾኑ ዝበሃል ኣሎ። እቲ እዩ፣ እቲ ቦዲን እቲ ትንፋስን ሓደ ነቲ ሓደ ምስ ከደ ክልተ ኾኑ፣ ሓደ ኾኑ ክልተ ኾኑ። ሕጂ እታ ለሰይ ድሕን ፈትሊ ነይራ፣ እታ ትንፋስ፣ እታ ፈትሊ ድሕን ኣውፂኻያ፣ እቲ ነብሲ በይኑ ኣሎ፣ እታ ትንፋስ በይና ኣላ፣ ነብሲ መይቱ ኣሎ ማለት እዩ። ሕጂ እቲ ትንፋስ ድሕን ኣእቲናዮ ኣውፂናዮ፣ የእቲናዮ ኣውፂናዮ፣ ንሕና ላይፍ ኢና። ኣይንፈልጥን ኢና ከማን ከም ነተንፍስ ዘለና መብዛሕትኡ ግዜ። ሕጂ ንኣብነት ኣነ ንሰብ ከደ ድሕን ስዕም ኣቢለዮ፣ ንዓይ እዩ እንታይ ይስምዓኒ እምበር ነቲ ሰብ እንታይ ይስምዖ ኣነ ክፈልጥ ኣይክእልን እየ። ኦኬ፣ ሕጂ ኣነ ይተንፍስ ኣለኹ ስለ ዝለመድክዎ እዩ። ግን ኣነ እንታይ ይገብር፣ ነብሰይ እንታይ ይገብር ክፈልጥ ክኽእል ኣለኒ። ሕጂ ግዜ እዚ ናይ ነፍስኻ ምፍላጥ እዩ። ያ፣ እቲ ሜዲቴሽን ብዙሓት ሰባት እዮም ዝጥቀምሉ፣ ግን እቲ ብወረ ብወረ ገለ ስለ ዝኾነ፣ ነብስኻ ደይ ምጽናዕ፣ ግዜ ደይ ምህላው ድዩ፣ ብዙሕ ከኣኒ ሰብ ኣይፈልጦን እዩ። ግን ሕጂ ሜዲቴሽን ማለት ንፋስ ኣእቲኻ ምውጻእ ንሰ ጥራሕ ዘይኮነ፣ ሓሳብካን ግብርኻን እንታይ ኩሉ ኣነ ዝብላ፣ እቲ ኤነርጂ፣ እቲ ትሓስቦን ነብስኻን ግብርኻን ትንፋስካን ክብል ኣለዎ፣ ክሰማማዕ ክኽእል ኣለዎ። ድሕን እዚ ተሰማሚዑ ፕረዘንት ኣለኻ። ሶ እዚአን ድሕን ተሰማሚዐን ሽዑ እቲ ትንፋስ እንታይ ምዃኑ ንክትነብር ጥራሕ ዘይኮነሲ ዝበለጽካ ሰብ ክገብረካ ይኽእል እዩ። ሽዑ ምሽ ኣለዉ እዚኦም ዝበለጹ ሰባት እዮም ገለመለ ዝበሃሉ፣ ኩሉ ሰብ ድበለጸ እዩ። ግን ንሕና ነብስና ከምቲ ግቡእ ኣይንጥቀመሉን ኢና። ሕጂ ድሕን ብምትንፋስ ጥራሕ ንኻልእ ዘይኮነ ርሑቕ ቦታታት ክንከይድ ዘይኮነ ጥራሕ ንዓና ሕጉሳት ሙሉኣትን ነብስና ንኽንፈልጥን ጥራሕ ክንፈልጥ ክንክእል ኣለና። እቲ ሓደ ኾኑ ክልተ ኾኑ እንድዩ ኣብ ካልእ ኣቢሎም እምበር እዚኣ እያ ኩሉ ሰብ ክፈልጣ ኣለዎ። ውልድ ክብል ከሎ ቆልዓ ትንፋስ ይመጾ። ኦኬ፣ እታ ትንፋስ ከማኒ ካብዚኣ ድሕሪት ኣይትኾን እያ። እታ ትንፋስ ትመጽእ እሳ እታ ላይፍ እሳ የላን፣ ዲስኮኔክትድ ኮንካ ማለት እዩ ምስ ላይፍ፣ ቦዲ ተርፍ። ሕጂ ከፍርሐና የብሉን ሜዲቴሽን። ኣነ ብዙሓት ሰባት ከምዚ ቀደም ቆልዑት ከለናስ ንሕና ስጋ ናይ ኣስላም በሊዕካ ኢሎም ፍንፍና ከዓ ንእሽተይ ከሎ በሊዐ ኣለኹ። ሕጂ ዳርጋ ፍንፊነናኒ ገለ ማለታት ኣሕፂበናኒ ኣቀቢለናኒ ገለ ኣለዋ። ከምኡ እዩ ሕጂ ዋላ ነቲ ሜዲቴሽን ከማኒ ገለ ገለ ሰባሲ ንምንታይ መን እዩ ንዓና ኣብ ሓንጎልና ኣእትዩልና ከምኡ ክንፈልጥ ኣለና። ኣነ ኤኒወይ ካብታ ናይ ሜዲቴሽን ናይ ክኸይድ ኣይደልን እየ። ሜዲቴሽን ትንፋስ ምእታው ኦክስጅን ጥራሕ ዘይኮነ፣ ኦክስጅን እቲ ዲቶክሲክ ናይ ነብስኻ ናይ ከብድኻ ይኹን ዋላ ትንፋስካ ገለ መላት የፅርየልካ እዩ። ግን እሱ ጥራሕ ዘይኮነሲ ይሕግዘካ እዩ ንብዙሕ ነገራት። ሕጂ ንኣብነት ትብሉ ሳልሳይ ዓይኒ፣ ሰርድ ኣይ፣ ሳልሳይ ዓይኒ፣ ያ፣ ሳልሳይ ዓይኒ ኣብ ዘይኮነ ዓይኒ ከምዚ ዓይኒ ድወፀካ ግን ኣብኡ ከለኻስ ክትፈልጥ ትኽእል። ኣብ ኤርትራ ድሕን ንእሽተይ ሓሲብና ብዙሓት ፋሚሊታት ኖርማል ይፈልጣ እየን። ከመይ ይፈልጣ ኣይነግራናን እየን። ምኽንያቱ ፅሉላት ከይበሃላ ፈርሓ ኾና ወይ ገለ። ኤኒወይ እንደገና ኣብቲ ሜዲቴሽን ክምለስ። ሜዲቴሽን ትንፋስ ምእታው ምውፃእ ኣብ ፀልማት ምፋል ጥራሕ ዘይኮነ ክሰማማዕ ክኽእል ኣለዎ። ኩሉ ግዜ ኣነ ዝብሎ ድሕን፣ ዋላ ምስ ሰብ ትዛረብ ኣለኻ፣ እቲ ትዛረቦን ትሓስቦን ኩሉ ክሰማማዕ ክኽእል ኣለዎ። እቲ ኤነርጂ፣ ፖዚቲቭ ኤነርጂ ክትሰድድ፣ ከምኡ ከዓ ክትቅበል ሰላም ትረክብ፣ ሰላም ይኸውን። እቲ ሕጂ ከዓ እዛ ናይ ትንፋስ ምእታው፣ ኩሉ ክሰማማዕ ክኽእል ኣለዎ። ነብስኻ ትንፋስካ እቲ ሓንቲ እንታይ እያ? እቲ ምስትውዓልካ፣ እቲ ኣዌርነስ ናትካ ክሰማማዕ ክኽእል ኣለዎ። ኩሉ ምስ ተሰማምዐ ሽዑ ምሽ ጥራሕ ሰብ ዝበለፅካ ሰብ ትኾን። ከምቲ ዝበልክዎ ኣብ ርእሲኡ ከዓ ድሕን ንስኻ ሕጂ ሓደ ኢልካ ተኣመን ኮንካ ነብስኻ፣ እቲ ዝለዓለ ከዓኒ 10 ድሕን ኮይኑ፣ 1 እስካብ 10 ድሕን እቲ ስኬል ኮይኑ፣ 11 ኢኻ ትበፅሕ። 11 ብል ፍረንዲ፣ 11 ኢኻ ትበፅሕ። ሆይ፣ 11 ሓደ እንዳበልካ 11 ክትበፅሕ ከለኻ ነቲ 10 ሓሊፍካዮ። እንታይ እዚ ኣምላኽ ገለ መለታት? ኖ። ንስኻ ክእለት ኣለካ፣ ግን ነብስኻ ክትፈልጣ ክትክእል ኣለካ። ነብስኻ ክትፈልጥ እቲ እምነታትናን ድኣስረናን፣ ኣብዚ ግዜ እዚ ኤኒወይ ብዙሓት ሰባት እንዳበርሁ ዓይኖም፣ ሳልሳይ ዓይኖም ይበሃል፣ እንዳበርሁ ይመፁ ኣለዉ። ሶ፣ ንስኻ ኸኒ ንምንታይ ንድሕሪት ትተርፍ? ንምንታይ ኣፕ ቱ ዴት፣ ኣብኡ ዴት ትስራዕ? ኩሉ ሰብ እንዳብር ብብዝሒ ሰብ ሕጂ ድውላዕ፣ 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 ንድውላዕ ድብሎ፣ ድውላዕ ዘሎ ወይ ከዓ ኢንላይትን ንብሎ። ሕጂ ካብ ኣነ ዘይምፍላጥ እዩ ዝብል እምበረይ፣ ንሕና ቨሪ ብራይት ኢና፣ ግን ብኡ ስለ ዘይሓለፈ እኒሄለ። ሕጂ እዚኣ ኩሉ ሰብ ክጥቀመላ ክኽእል ኣለዎ። ሓሳብካን ግብርኻን ቦዲኻን ትንፋስካን ግን ንኹሉ ማለት እዩ ክሰማማዕ ኣለዎ። ድሕን ተሰማሚዑ እቲ ተጣቢቁ ኢልና ንሓስቦ ክፍንቀቅ እዩ። እቲ ጋብ ኣሎ። ሄቨን ድብሎ ሪቨር እሱ ክክፈት እዩ። እሱ ድሕን ተኸፊቱ ኩሉ ነገር ክትገብር ትኽእል ኢኻ። ኩሉ ነገር ድሕን ዲዛየር ናትካ ኮይኑ ግን እንታይ ኢኻ ትደሊ? ብዙሕ ነገር ክትገብር ትደሊ። ንዓኻ ዲኻ ሕጉስ ኮንካ ኣብቲ ሶሳይቲኻ ኣብቲ ዓለምካ ክትነብር ነቲ ኣከባቢኻ እንዳሃብካ ፅቡቕ ነገር ክእለት ኣለካ ድሌትካ ክትገብር ትኽእል ኢኻ። እዚ ኩሉ ዝግበር ዘሎ ነዚ ስለ ዝፈለጦ እዚኣ እታ ምስጢር። ካልእ ነገር ምስጢር የለን። ብዙሕ ትፅዕር ማለት ብዙሕ ትፅዕር ዘይኮነስ ብዙሕ ትፈልጥ ሓንጎልካ ድሕን ኣስፊሕካዮ፣ ኣስኮልካ ኣስፊሕካዮ ከማነይ ኦልድ ፋሽን እዩ። ምፍላጥ ነብስኻ ምፍላጥ ነብስኻ ድሕን ፈሊጥካ ሓንጎልካ ይሰፍሕ። ዝኾነ ነገር ክትገብር ትኽእል ኢኻ። እንታይ እዩ ናትካ ኮነንስ ናይ ኣከባቢኻ ህይወት ክትቅየር ከማን ትኽእል ኢኻ። ሶ ሜዲቴሽን ዝመስል፣ ክርስዕ ኣይደሊን እየ። ኣብዚ ከማን ኖት ገይሩ ሓሳብካ እሳያ ክሰማማዕ ክኽእል ኣለዎ። ኣብዚ ኩሉ ግዜ ፕረዘንት ክትኮን ኣለካ ዝብለ ኣብዚ ክትህሉ ኣለካ። ኩሉ ግዜ ሓሳብካ፣ ቦዲኻ፣ ግብርኻ ኩሉ ክሰማማዕ ክኽእል ኣለዎ ድሌትካ ንኽትገብር። ኣዜብ፣ I have cover ገይረ እያ ክኸውን እዚኣ ናይ ሜዲቴሽን።